ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ ሻሎም፣ ሻሎም ናይ እግዚኣብሔር ቤተሰብ፣ ሰላምን ጸጋን ክርስቶስ ምስ ኩልኹም እዩ። ከመይ ሓዲርኩም? ሎሚ ድማ ከምቲ ኩሉ ግዜ እንካፈሎ ናይ እግዚኣብሔር ቃል ሓቢርና ንመዓልቲ ዝኸውን ክንርኢ ኢና። ሎሚ እንካፈሎ ቃል ሓይሊ ቃል ኣፍና ዝብል እዩ። ሓይሊ ቃል ኣፍና። ኢየሱስ ንዘለኣለም ጎይታ እዩ። ናይ ቃል ኣፍና ሓይሊ እንተ ዘይተረዲእና ንህይወትና ብትኽክል ክንዕወተላ ኣይንኽእልን ኢና። ኣብ ህይወት ዕዉታት ሰባት ሓደ ነገር ዝተረድኦም እዩ። ሓይሊ ሓሳብን ሓይሊ ኣፍን ዝተረድኦም እዚኦም ጥራሕ እዮም ጋራንቲ ኣብ ህይወት ክዕወቱ ዝኽእሉ። ምኽንያቱ ኣብ ህይወትና ዝዓበየ ተራ ዝጻወቱ ሓይልታት ኣብ ሓሳብናን ኣብ ኣፍናን እዮም ዘለዉ። ነዞም ክልተ ዘይተረድአ ሰብ ርግጸኛ ኮይነ ክነግረኩም ኣይዕወትን እዩ። ዓወት ናይ ህይወትና ኣብ ምሕላው ኣፍናን ኣብ ምሕላው ሓሳብናን እዩ ዘሎ። መጽሓፍ ቅዱስ ከምዚ ይብል ኣብ ምሳሌ ምዕራፍ 18 ካብ 20፣ ከብዲ ሰብ ካብ ፍረ ኣፉ ይጸግብ፣ ከብዲ ሰብ ካብ ፍረ ኣፉ ይጸግብ፣ ካብ እቶት ከናፍሩ ኸኣ ይጸግብ ኢሉ። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቀራ ኸኣ ፍሬኣ ክበልዕ እዩ። ሞትን ህይወትን ኣብ ስልጣን መልሓስ እዩ። ብኻልእ ኣዘራርባ ኣብ ህይወትና ወይ ናይ ሞት ዓለም ወይ ናይ ህይወት ዓለም ክስልጥኑ ስልጣን ዝቦም ኣፍና እዩ። እዞም ክልተ ዓለም ስልጣኖም ንህይወትና ገሊጾም ኣብ ናብራና ክስልጥኑ ዝገብሮም ኣፍና እዩ። እንተ ደኣ ናይ በረኸት ዓለም፣ ናይ ህይወት ዓለም ኣብ ነፍሲ ወከፍ ስጉምትና ክስልጥን ንደልዮ ኮይንና ክስልጥን ዝገብሮ ኣፍና እዩ። ምኽንያቱ ማንም ዓይነት ነገር ብዘይ ኣፍና ኣብ ህይወትና ኣይስልጥንን እዩ። ብኻልእ ኣዘራርባ ነቲ ትዛረቦ ንዑ ኢኻ ትነብሮ። ኣፍና ንህይወትና ከፍርስ ምሉእ ክእለትን ሓይልን ኣለዎ። ንህይወትና ክነድቕ ድማ ምሉእ ክእለትን ሓይልን ኣለዎ። ካብ ዝገርመኩም እግዚኣብሔር ናቱ ዓለም ኣብ ዓለምና ክገልጾ ከሎ መጀመርታ ንዓለሙ ናባና ንኽገልጾ ኣፍና ቀዲሙ የድልዮ። ኣምላኽ ኣፍና ከይተቋጻጸረ ንህይወትና ክቆጻጸር ኣይክእልን እዩ። ናይ እግዚኣብሔር ዓለም፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ክብሪ፣ እቲ እሱ ኣብ ነፍሲ ወከፍ ስጉምትና ክሪኦ ዝደሊ ንኽሪኦ ፍቓድ ዝቦ ኣፍና እዩ። ኣምላኽ ስሌኺ ሰናይ እንዳሓሰበ፣ እስኺ ስሌኺ ሕማቕ እንተተዛሪብኪ፣ ኣምላኽ ዝሓሰቦ ኣይኮነን ዝኸውን፣ እቲ ዝበልክዮ እዩ ዝኸውን። እግዚኣብሔር ኣብ ህይወትና ዘይሓልፎም ክልተ ነገራት ኣለዉ፣ ኣፍናን ሓሳብናን። ስለዚ ኣምላኽ ቅድሚ ዝኾነ ነገር ሓሳብናን ኣፍናን ክቆጻጸሮም ይደሊ። ምኽንያቱ ንህይወትና ዌልካም ኢሎም ዘሕልፉ ኣፍናን ሓሳብናን እዩ። ሓደ ነገር ክነግረኩም፣ ኣብ ኣፍና ስፍራ ዝሓዘ እሱ ናይ ጽባሕ ህይወትና እዩ። ማንም ዓይነት ነገር ካብ መንፈስ ዓለም ናብዚ ግእዛዊ ዓለም ዘሕልፍ ኣፍ ደገ ኣፍና እዩ። ስለዚ መጽሓፍ ቅዱስ ሞትን ህይወትን ኣብ ስልጣን ኣፍ እዮም ዘለዉ፣ ኣብ ስልጣን ልሳንና እዮም፣ ኣብ ስልጣን መልሓስና እዮም ዘለዉ። ዝገርም ነገር እዩ። ቀጺሉ ከምዚ ኢሉ፣ እቲ ዘፍቅራ ግና ፍሬኣ ክበልዕ ኢሉ። ኣይገርመኩምን? ፍሬኣ ክበልዕ ማለት ናብርኡ ክኸውን እዩ። ናይ ጽባሕ ንግሆ ናብራኺ ኮይኑ እትነብርዮ እሱ እትበልዕዮ ናይ ኣፍኪ ፍረ እዩ። እቶም ንኣፎም ዘፍቅሩ መን እዮም እንተ ደኣ ኢልኩምኒ፣ እሶም እቶም ጽቡቕ ዘርኢ ብኣፎም ንኽዝራእ ጥራሕ ዘፍቅዱ ሰባት እዮም። ሓደ ሰብ ንኣፈይ የፍቅራ እየ እንድሕር ኢሉኒ፣ ካብ ሕማቕ ዘርኢ ምዝራእ ንኣፉ ይሕልዋ እዩ ማለት እዩ። እቶም ንኣፎም ዘፍቅሩ ብጀካ ሰናይን ጽቡቕን ባህ ዘብልን ምሉእን ካልእ ነገር ብኣፎም ንኽወጽእ ኣየፍቅዱን እዮም። ሎሚ ሓደ ምስጢር ክነግረኩም። ብኣፍኪ ዝወጽእ ቃል እሱ ዘርኢ ንህይወትኪ እዩ፣ እትነብርዮ ናብራ ድማ ዓጺድ ኣፍኪ እዩ። ብኣፍና ዝወጽእ ቃል ዘርኢ ንህይወትና፣ እንነብሮ ናብራ ድማ ዓጺድ ናይ ኣፍና እዩ። ዘራኢ ዝዘርኦ እዩ ዝዓጽድ። ጻዕዳ ስርናይ ዘሪእኻ ጸሊም መሸላ ኣይትዓጽድን ኢኻ። ዓጺድ ንዘርኢ እዩ ዝመስል። ስለዚ ናይ ጽባሕ ንግሆ ጽቡቕ ዓጺድ ኣብ ህይወትካ ትጽበ እንድሕር ኮንካ፣ ኣቐዲምካ ጽቡቕ ዘርኢ ደጋጊምካ ዝራእ። እቲ ዝገርመኩም ነገር ከምዚ ኢሉ ኣሎ ምሳሌ፣ ከብዲ ኢሉ፣ ከብዲ ሰብ ካብ ፍረ ኣፉ ይጸግብ፣ ካብ እቶት ከናፍሩ ኸኣ ይጸግብ። ብዙሕ ግዜ ኣፍና ንውሽጢ ጥራሕ ተጽግብ እዩ ዝመስለና። ከብድና ካብ ኣፍና እዩ ዝጸግብ፣ ከብድና ካብ ፍረ ኣፍና እዩ ዝምገብ። እቲ ዝገርመኩም ነገር ግን ኣፍ ንውሽጥን ንደገን እያ ትዘርእ። ንውሽጢ መግቢ ትዘርእ፣ ንደገ ግን ህይወት ወይ ሞት እያ ትዘርእ። ስለዚ ኣፍ ንኸብዲ ተጽግባ እያ፣ ንህይወት ከኣ ተጽግባ እያ። እንተ ደኣ ብኣፍካ መርዛም ነገር ናብ ከብድኻ ኣእቲኻ፣ ቃንዛ ናትካ እዩ፣ ሕማም ናትካ እዩ፣ ክትመውት እውን ይከኣል እዩ። እንተ ደኣ ብኣፍካ ድማ መርዛም ቃል ተውጽእ ሰብ ኮንካ፣ እንተ ደኣ ብኣፍኪ መርዛም ቃል ተውጽእ ሰብ ኮንኪ፣ ንህይወትኪ ኣብ ሓደጋ ከተእትውያ ትኽእሊ ኢኺ። ከምቲ መርዚ በሊዕካ ዘይትድሕን፣ መርዛም ቃል ኣውጺኻ እውን ብዙሕ ነገር ተባላሹ ኢኻ ማለት እዩ። መጽሓፍ ቅዱስ ምሳሌ ከምዚ ዝብል ቃል ኣሎ። ኢየሱስ ጎይታ እዩ። ምሳሌ ምዕራፍ 13 ጥቕሲ 2፣ ሰብ ብፍረ ኣፉ ሰናይ ይስሰ፣ ነፍሲ እቶም ጠለምቲ ግና ግፍዒ ትምገብ። ኣፉ ዝሕሉ ህይወቱ ይባልህ፣ ከናፍሩ ጋህ ዘብል ግና ጥፍኣት ይረኽቦ። ማይ ጋድ! ርኢኹም? ሰብሲ ኢሉ ብፍረ ኣፉ እዩ ሰናይ ነገር ዝስሰ። እንታይ ማለት እዩ? ሰብ ብፍረ ኣፉ እዩ ሰናይ ናብራ ዝነብር። ሰብ ብፍረ ኣፉ እዩ ጥዑም ናብራ ዝነብር። እቲ ንኣፉ ዝኸፍት ጥፍኣት ይረኽቦ ኢሉ፣ እቲ ንኣፉ ዝሕሉ ድማ ንነብሱ ይባልሃ ኢሉ። ብስምዒትና ተደፊእና ኣይንዛረብ። ብስምዒትና ተደፊእና ቃል ኣይነውጽእ። ንምንታይ? ንነብስና ኣይንሕልዋን ዘለና። ስለዚ እቶም ንኣፎም ብስምዒቶም ንኸይዛረቡ ዝሕልዉ ሰባት እሶም ንህይወቶም ካብ ጥፍኣት ይባልሁ እዮም። እቶም ንኣፎም ስምዒቶም ብዝበሎም ዝኸፍቱ ሰባት ግን እሶም ንናብርኦም ኣብ ሓደጋ የእትዉ እዮም። ኢየሱስ ጎይታ እዩ። ናይ መጨረሻ ሓደ ቃል ከንብበልኩም። ቀዳማይ ጴጥሮስ ምዕራፍ 3 ከምዚ ዝብል ቃል ኣሎ። ካብ 9፣ ምርቓ ምእንቲ ክትወርሱ ነዚ ጽዉዓት ኢኹም እሞ፣ መርቑ ደኣ እምበር እኩይ ኣብ ክንዲ እኩይ ወይስ ጸርፊ ኣብ ክንዲ ጸርፊ ኣይትመልሱ። ኣዒንቲ እግዚኣብሔር ናብ ጻድቃን እየን ዝርእያ፣ ኣእዛኑ ድማ ናብ ጸሎቶም እየን። ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እዩ እሞ፣ እቲ ህይወት ዝደሊ፣ ህይወት ክፈቱ፣ ጽቡቕ መዓልታት ክርኢ ዝደሊ፣ ልሳኑ ካብ ክፉእ፣ ከናፍሩ ድማ ተንኮል ከይዛረብ ይኸልክል። ርኢኹም? እቲ ጽቡቓት መዓልታት ኣብ ቅድሚኡ ክርኢ ዝደሊ፣ እቲ ጽቡቓት ዓመታት ኣብ ቅድሚኡ ክርኢ ዝደሊ፣ እቲ ጽቡቓት ሰሙናት ኣብ ቅድሚኡ ክርኢ ዝደሊ፣ እቲ ጽቡቓት ኣዋርሕ ኣብ ቅድሚኡ ክርኢ ዝደሊ፣ ኣብ ሎሚ ንልሳኑ ካብ ክፉእ ቃል ይሓልዋ። ምኽንያቱ ዝመጻ ዘለዋ መዓልታትና ጽባቐኤን ኣብቲ ሎሚ ዘውጻናዮ ቃል እዩ። ሎሚ ኣፉ ዘይሓለወ ዝቕጽል ዘሎ ጽቡቕ ነገር ክርኢ ኣይጸበ። ዋይ ተተባሃለ መስርሕ ተጋግዩ። እቲ መስርሕ ሎሚ ብትዛረቦ ንጽባሕ ህይወትካ ምሕላው እዩ። ጽባቐ ጽባሕ ኣብ ጽባቐ ናይ ሎሚ ቃልካ እዩ ዘሎ። ጽባቐ ዝመጽእ ዘሎ ዓመት ኣብ ጽባቐ ናይ ሎሚ ቃልካ እዩ ዘሎ። እስከ ሎሚ ብእምነት ን2020 ሰናይ ዝኾነ ቃል ፕሮፈሳይ ግበሩ፣ ተነበዩላ። ምኽንያቱ ናይ ሎሚ ትንቢትካ ናይ ጽባሕ ህይወትካ እዩ። ሻሎም።